سلام تختاتلتنا channel كمي كنيخم كمي تخونو سناي كتكونو ناي وتر منيو تيو لومون كم توترو نتحساسبانا كتكير تخيل كمو دما أتأمامتانا بهيوت عوتاتن حقوشاتن كينا نخنوت كتحجزنا تخيل أقداسي تارستي حزمت يلغو لومن ريوم بار أبهيوت متشم كاب كدمينا زحلفو أبغننا كاب زلو كاب استفل عليك نمهار كم نغن فلتينا لومن ريوم أرستي እቶም ዕውታት ኢና ንብሎም ሰባት እንታይ ስለ ዝገብሩ እዮም ዝዕወቱ ብዙሕ ግዜ ሰሚዕና ክንህሉ ሰሚዕና ኣለና ኮይኑ ይስማዓና ኣብዚ ቻነል ተዋሓደ ሎሚ ንሪኦ እቶም ዕውታት ሰባት ግዜኦም ኣብ ምንታይ እዮም ዘየጥፍእዎ እንታይ ማለት እዩ ካልኦት ሰባት ኣብዚ ግዜ ዘጥፍኡ ከም ዘይዕወቱ ፈሊጥና ኣለና ማለት እዩ ስለዚ ዘን ሎሚ ንሪአን ነጥብታት ተገዲስና ግዜ ናትና ኣብዚ ነጥፍእ ተለና ካብ ብሕጂ ክንጥንቀቐሉ ከም ዘለና ክንሪና ዕውታት ሰባት ግዜ ኣብዛ የጥፉን እዮም ንሓና ድማ ንክንዕወት ተደሊና ነዚ ከነዘውትር ክንክእል ኣለና ካብ መን ክንምሃር ንኽእል ካብ ኩሉ ካብ ሕማቃት ሰባት እንታይ ክትምሃር ትኽእል ግዜኦም ኣበይ የጥፍዎ ኣለዉ ፈሊጥካ ግዜኻ ኣብኡ ከተጥፍእ የብልካን ካብ ዕውታት ወይ ከዓ ልባማት ሰባት ካል ርኢኻ ግዜኦምን ሓይሎምን ኣበይ የጥፍዎ ኣለዉ ፈሊጥና ከምኦም ድሕር ጌርና ክንዕወት ንኽእል እቲ ሞዴል እቲ ኣገባብ ድማ ንዑ ኣብዚ ክሕግዘኩም ዝደሊ ስለዚ ካብ መጀመርያ ላይክ ረምዋ ምክንያቱ ናብ ካልኦት ንክትባፃሕ እዚ ትሕዝቶ እዚ ናብ ካልኦት ክባፃሕ ከሎ ድማ ፅቡቅ ነገር ኮይኑ ይስማዓኒ ስለዚ ቀፅልዎ ሕጂ ኣብቲ ትምህርቲ ክናቲና ሰናይ ምክትታል so think successful folks don't waste their time on ዕውታት ሰባት ግዜኦም ዘየጥፍኡሎም ነገራት ክንርኢና ቁፅሪ ሓደ they don't wish to succeed ዝበፅሐ ህዝቢ ኣብ ዓለም ድሌቱ ትምኒቱ እንታይ እዩ ዕውት ንክኸውን ትምኒት ግን በይና እንታይ እያ ትምኒት ኮይና እያ ተርፍ ሕልሚ በይኑ ሕልሚ ኮይኑ እዩ ዝተርፍ ስለዚ እቶም ዕውታት ካብ ደይ ዕውታት ቀዳማይ ዝፈልዮም ነጥቢ እንተሎ እንታይ እዩ ዕውት ሰብ ኩሉ ግዜ ክዕወት ጥራይ ኣይኮነን ዝምነ ንክዕወት እውን ፕላን ኣለዎ ስለዚ የስ ክትዕወት ክትምነ ሰናይ ነገር እዩ ፅቡቅ ነገር እዩ ከይተመናኻ እውን ኣይከውን እዩ ነቲ ትምኒት ናትካ ናብ ተግባር ክትቅይሮ ግን ፕላን ማስተር ፕላን ወይ ካብ መደብ ክህልወካ ክኽእል ኣለዎ ስለዚ ዕውት ሰብ ካብ ዘይዕውት ዝፈልዮ ቀዳማይ ነገር ተሎ ንክዕወት መደብ ስለ ዘለዎ እዩ እቲ መደብ ዘይብሉ ሰብ ድማ እንታይ ይገብር ኣሎ ከም ወትሩ ንብሎ ንክወድቕ ፕላን ይገብር ኣሎ ማለት እዩ ስለዚ ኩልና ፕላን ኣለና እቶም ዕውታት ንክዕወቱ ፕላን ክህልዎም ከሎ እቶም ፕላን ዘይገብሩ ዘለዉ ድማ ንክዕወቱ ፕላን ከም ዘለዎም እዩ ዝቁፀር ምክንያቱ ብዘይ ፕላን ክትዕወት ኣይትኽእልኒ ኢኻ so most people wish to succeed but they often fail to have a concrete plan and stick to it so plan ምህላውካ ፅቡቅ እዩ this very very important plan ስለ ዘለካ ዕውት ኣይትኸውን ኢኻ okay ጅራ ተዛረባ ፀናሕካ ፍርስታ ክትብሉን ኢኹም plan ብዘይ ተግባር ትርጉም የብሉ ኩሉ ሰብ ገለ ዓይነት ብሕብርታት ገይሩ ፕላን ክገብር ይኽእል እዩ ትፍልልይ ግን ነቲ ዝገበርካዮ ፕላን ስነ ስርዓት ጌርካ ክትክተሎ ስንኻ ነኺስካ ዲስፕሊን ጌርካ ክትክተሎ ከለኻዮ ዓወት ድመፅእ ስለዚ ዕውታት ሰባት ትሕማቕ ትፀብቕ ፕላን ኣላቶም ነታ ፕላን ናቶም ድማ ክሳብ መወዳእታ የተግብርዋ እዮም ኣብ መንጎ ሓጎስጎፅ ከጋጥሞም ክእል እዩ ክትቅይሮ ትኽእል ኢኻ እቲ ፕላንካ ዕላማኻ ከይቀየርካ ፕላን ናትካ ሞዲፋይ ወይ ኣጀስት ወይ ካብ ምስትኽኻል ክትገብረሉ ትኽእል ኢኻ ሶ እዚ ድማ ትፍልልይ ሕቶ ናባኹም ፕላን ኣለኩም ዶ ፕላን ኣለካ ዶ ወይ ፕላን ኣለክ ዶ እንተለኩም እንታይ ይመስል ፕላን ናትኩም ምስ ነፍስኩም ወላ ነዛ ቪድዮ ተጠቢልኩማ ብዛዕባ ፕላንኩም ንዝተወሰነ ግዜ ክትሓስቡ ወይ ነዛ ቪድዮ ወዲኹም ብዛዕባ ክትሓስቡ በትሕትና ይሓተኩም so planning is bringing the future into present so you can do something plan ምግባር ማለት እንታይ ማለት ይብለና ኣሎ ንመጻኢ ዘሎ ግዜ ኣብ ሎሚ ተምፅኦ ስለምንታይ ነቲ ፅባሕ ነገር ፅባሕ ንጎ ክትበፅሕ ንትደሊ ሎሚ ብትገብሮ ንኣሽቱ ስጉምታት ኢኻ ክትበፅሖ ፕላን ምግባር ድማ ነቲ ኣብ ክትበፅሖ ትደሊ ዘለኻ ሎሚ ክትገብሮ ዘለካ ግቡእካ ፈሊጥካ ንእሽተይ ጉዳይ ሎሚ እንተጌርካ ኢኻ መስከረም ክሊ ዝሓፍስ ሓረስታይ መጀመርያ ግንቦት ወይ ካሓሰነ እንተዘይሓሪሱ ኣይከውን እዩ ስለዚ ኣብ መስከረም ክትፅበ ተኮይንካ ኣብ ግንቦት ኢኻ ክትዘርእ ዘለካ ኩሉ ዝግባእካ ክትገብር ዘለካ ልክዕ ከምኡ ድማ ዓወት ናትካ መስከረም ክኸውን ይኽእል ከም ሓረስታይ ተሪእና ሎሚ ግን እንታይ ትፅበ ኣለካ እንታይ ትገብር ኣለካ ስለዚ ፕላን ናትካ ኣብኡ እዩ ክኸውን ዘለዎ ከምቲ ዝበልና ቤንጃሚን ፍራንክሊን ፕላን ዘይብሉ ሰብ ንክወድቕ ፕላን ዝገበረ እዩ ይብለና number 2
they don't try to be like everyone else عوتات سبات جزيومن حيلومن أبي يطفون تعريلنا نخالو سبات نخل سب كمسلو أيفتنون يوم زي من هالبت بزربا قليلك مثلا نخليجن زبس حسب عبز حمام زيز نبر نزح نسلبري تختمثل تفتن ندرا فايك تمثل تفتن نجلا ختمثل عموداتا نخلو ختمثل تفتن من دا أخذ يتمثل لنفسها زي ممثال يتف في الله يدما عبن نبرول زلنا زبنا السوشيال ميديا زمن انستغرام ابز غزيزي سبات نفسهم ديكونس نخالوت كمسلو بزح زوطنولو غزي ينازلنا so one important trait of any successful person is the ability to be authentic to themselves so عود زغبركا ወይ كان عودات قدامي تبحر انت لانت يسادما لنفسها ممثال مخنياتو نفسها ممثال تاي زبلانه تزقاله لسرح نسيو مخنياتو اتوم كالوت كلهم نخالص سب كتمثل بزح سرح يدليكا اكدادنو مقال بزح نغرات نفسها تمثل كن very simple ስለዚህ ዝኾነ ነገር ፍሉይ ክትገብር ዝግባካ የብልካን so if that means being different from everyone then so be it ስለዚህ ንነፍስኻ ንምምሳል ካብ ካልኦት ሰባት ፍሉይ ከብለካ ይኽእል እዩ ከምኡ እንተኾነ ኣይትገደስን ነፍስኻ ምምሳል ካብ ካልኦት ፍሉይ ከብለካ እዩ ስለምንታይ ኣምላኽ ፍሉይ ገይሩ ስለዝፈጠረካ ፍሉይ ገይሩ ስለዝፈጠረኪ ስለዚ ካብ ንኻልኦት ሰባት ክትመስል ኢሉ ይኮነ ፈጢርካ ኣምላኽ ፍሉይ ገይሩ ዝፈጠረካ ፍሉይ ኮይንካ ክትነብር ኢሉ እዩ كما دما خنكون قالنا it means that successful people understand who they are there is no hiding because they know their strengths weakness and everything in between so عود سب زبحال من مخانو زفلت حيال قونو زفلت دخوم قونو زفلت صقمون عدلاتون بلجعتاتون صبو غير زفلت مالتي سلازي دخامنتكا تفلت خوينكا اب دخامنتكا بزح غزياي تطفنيخا حيلخا سلتفلت ابتي نسخا تدمعلو مور فوكس كتقبر لك اب كل كتعوت يلو منالبات املخ اب كل كتعوت يلا فطرك اب قال نجر جن صبو نخد كون عدل يبكالو نعو فليكا ابو اتوكيركا تخيتكا هيوت قلالن تعمتنيا عود ما بغلي لي بصح اب تنسخاته هو وينات كفولي جيفت اب زي كون دحري تبلا لخاجن yes of course سو خبد يخيل يوم على so right they don't try to be someone they're not this means they get the most out of life because they stick to their strengths ስለዚህ ንኻልኦት ስለዘይ መስሉ ንነፍሶም ምምሳል እንዳይዕድልቦም ኣብትናቶም ብልጫታት ንኸተኩሩን ቡጌሮም ንክሕይሉን በዚ መንፅር ድማ ብቐሊሉ ክዕወቱ ይኽእሉ እንታይ ካልእ ንኻልእ ሰብ ትመስል ተለኻ እቲ ሰብ ስኻ ትመስሎ ዘለኻ ንሱ ንዕኡ ኣብ ሓይሉ ኣተኲሩ ይኸይድህሉ ንዓኻ ግን እሱ ብልጫናትካ ከይከውን ይኽእል እዩ እዚ ድማ እቲ ውድቀት ዘምፃልና ኣብ ሂወት ማለት እዩ number 3 ignore others expectations سبات كلاتهم بزعبا نفسها بزعبا نفسخي بزعبا نبيت بزعبا نفسي تثبيتات الله انتي عينت كون علني انتي كزارب علني انتي كزارب يبلين انتي كخدن علني بخمي كنبر علني هوتي سبات تثبيتات الله اذا تثبيتات زغن نعين هوتي كدرتني كفقر لهم يبلين كخبرهم علني زغبا كبر كبالني ግን هوتي نعاخا وي نعاخي بدس ዝብለኩም መንገድ ክነብር ኢለ ድቃስ ለይ ትኽስን የብለይን እዚ ድማ ቀሊል መስለኩም ማለት ብዙሕ ሰብ ከምኡ ሰብ ከይብለኒ ክብል ዝነብር ብኣፉ እንተደይውፆ ኣብ ተግባር ትርዮ ስለዚ ዕውታት ሰባት ነዚ ነገር ዝመጀመርያ ኣልዮም ሰባት ምባሎም ከምዘይ ተረፍ ፈሊጦም ንዕኦም ዘኽዶም ሞራላዊ ኮምፓስ ወይ ከዓ ንዓይ ፅቡቕን ሕማቕን ዝበልኮ ዲፋይን ምስ ገበርኩ ንነፍሰይ ቡክ خيد يزدلي صبوق كوين استسمعن نعي بتاعناتي ستاندرد كغبره منالبات نخالو صبوق كيمسلو مخدين استناتهم ريتوم يقبله نهيوتي كن ريتوم بوك نبر ايدلني نسخوين كم كون عليك عوتات دما بويم زخلو مخنياتهم successful person realize that it's impossible to live up to everybody's expectation نخل سب كتحقس بتثبيتات ناي سبات منبار مالت ولا حنت تقبر يتغنيها as soon as you start living your life for other people you lose the sense of authenticity ስለዚህ ካልኦት ዝበሉኻ ንኻልኦት ዘሐጉስ ክትነብር ተጀሚርካ ዝጉህመኒ ነፍስኻ they set their own standards ስለዚህ ናትካ ዘኽደካ መትከላት ሒዝካ ቡኽት ከይትፈትን ምክንያቱ ብዛዕባ ሰብ ምጭና ወላ ሓንቲ ለውጢ ኣይምፅን እዩ ኣይተርፈካኒ ድማ ሰብ ምዝራቦም
ኣይተርፎምን እዩ ሓድሽ ነገር ገለ ነገር ትገብር ተለኻ ሰብ ምዝራቡ ኣይተርፍን እዩ ከም ቅቡል ጌርካ ወሰዶ ሓንቲ ብልፅ ትጥቕስ ናይ ብሩስሊ ሓደ ዓብይ ናይ ካራተ ድዩ ናይ ጃፓናዊ ዝነበረ ውሩይ ኣብ ፊልም እውን ትፈልጥዎ ትኾን እዮም ብሩስሊ እንታይ ይብል I'm not in this world to live up to your expectations and you're not here to live up to mine ኣነ ናትካ ትፅቢታት ንኽነብር ኣይኮንኩን ኣብዚ ዓለም ተፈጢረ ንስኻ ድማ ከምኡ ንስኻ ድማ ከምኡ ናተይ ትፅቢታት ንኽትገብር ኣይኮንካን ስለዚ ነፍሲ ወከፍ ነናትና ዕላማ ኣለና ንሰባት ድማ ኢልና ክንነብር የብልና ንብለና ቁፅሪ 4 don't focus on past mistakes ዕዉታት ሰባት ንድሕሪት ይጥምቱ እዮም ካብ ድሕሪት ይመሃሩ እዮም ሂወቶም ግን ብሕሉፍ ክእሰር ኣየፍቅዱን እዮም ምክንያቱ ብሕሉፍካ ተኣሲርካ ተምፅኦ ለውጢ ስለዘየለ A successful person realizes that focusing on the past too much is thwarted with danger. So, ab huluf amana mitmat nihiwatka ma'asarti mukhanu miflat yadli zidma harabi tsagam khonaka yikhil you never really you move on if you can't let go of failures. ስለዚ ዝገበርካ ጌጋ ውድቀት እንድሕር ክትርስዖን ክትሓልፎን ዘይክኢልካ ኣብ ሂወትካ ዝኾነ ፅቡቕ ነገር ወይ ከዓ ፍሉይ ነገር ክትገብር ኣይትኽእልን ኢኻ ስለዚ ምግጋይ ክፋል ናይ ሂወት እዩ ምውዳቕ ክፋል ናይ ምንባር እዩ ነዚ ከም ቅቡል ወሲድካ ክትቅፅል ክትክል ኣለካ so sure it's important to learn from mistakes but once they have learned what they need to learn they move on and stay focused on their goals ስለዚ ካብ ሕሉፍካ ክትመሃር ምንታን ክዝክረለካ ሓንሳብ ምስ ተምሃርካዮ ግን ኣብኡ ምምልላስን ምቁዛምን ጠንቀላላሕ ምባልን ዘምፆ ለውጢ የለን ዘድልየካ ትምህርቲ ወሲድካ ንቅድሚት ገፅካ ምጥማትን ምምራሽን ከድሊ እዩ ስለዚ ጌጋን ውድቀትን ክፋል ናይ ሂወት እዩ ተቐበሎም ካብኦም ተምሃር ብኦም ግን ኣይትተኣስር ኣብ ናቶም ጅሆ ኣይትንበር እዚ ከዓ ምስጢር ናይ ዓወትን ምስጢር ናይ ሓጎስን እዩ ቁጥሪ 5 don't fall for bad influence ዕውታት ሰባት ከም ቀዳመይቲ ዝፈልጥዋ ካብተን ቀዳሞት ነጥብታት ዝፈልጥዎ እንታይ እዮም ኣብ ጥቅኦም ሕማቕ ሰብ ሕማቕ ፅልዋ ንክህሉ ኣየፍቅዱን እዮም ወይ ድማ ንሶም ንነፍሶም ብሕማቕ ሰባት ክትክበብ ኣይደልይዋን እዮም ሕማቕ ሰባት ክንብል ከለና እንታይ ማለት እዩ ኣክኒ ንቅድሚት ናብቲ ዕላማኻ ክትከይድ ዝድግፉኻ ካብኡ ንክትርሕቕ ንድሕሪት ንክትምለስ ንክትወድቕ ዝደፋፍኡኻ ማለት እዩ ስለዚ ከባቢኻ ሓንቲ ዓባይ ብሂል ኣላ ንስኻ ውፅኢት ኣቨሬጅ ውፅኢት ወይ ማእከላይ ገምጋም ውፅኢት ናይቶም 5 ሰባት ዝበፅሐ ግዜኻ ምሶም ተጥፍእ መን እዮም እቶም 5 ቀንዲ ተቐርቦም ረአዮም ናትካ ሂወት ድማ ተመሳሳሊ ናቶም እዩ ደሞዝካ 10% ወይ ንላዕሊ ወይ ንታሕቲ ካብኦም እዩ መብዛሕቲ ክፋል ናይ ሂወትካ እውን ከምኡ እዮም ይብሉ ሓደ ብሓደ ከምኡ ማለት ኣይኮነን ግን መብዛሕቲ ግዜ ዘጋጥም ፍፃመ እዩ ስለዚ ሕማቓት ሰባት ተለዉ ኣብ ከባቢኻ 5 ሕማቓት ተለዉካ ዕሩቕ ሻትሻዮም ምዃንካ ኣይተርፍን እዩ 5 ብሉፃት ተለዉካ ሻትሻዮም ምዃንኪ ኣይተርፍን እዩ ስለዚ ምስ መን ትቐርብ ምፍላጥ ኣገዳሲ እዩ ኣያታትና ኣቦታትና መን ምዃንካ ክፈልጠካ ምስ መን ከም ትኸይድ ንገረኒ ይብሉ ስለዚ ኩሉ ግዜ መካይትኻ ዓብ ፅልዋ ከም ዘለዎ ፈሊጦም ዕውታት ሰባት መካይቶም ብትክክል እዮም ዝመርፁ ዝሕግዝዎም ምስ ናቶም ዕላማታት ክኸዱ ዝኽእሉ ናይ ነፍሶም ዕላማታት ዘለዎም ከምኡ ድማ ንመፅኣይ ሂወት ብሓጎስን ብሞራልን ብተስፋን ዝፅበዩ እምበር ተስፋ ዝቆረፁ ተስፋ ዘይብሎም ኩሉ ግዜ እናማረሩ ዝነብሩ ምሶም ክቐርቡ ኣይደልዩን እዮም ምክንያቱ ንባዕሎም ዘይምዕዋቶም ጥራይ ዘይኮነስ ንዓኻ እውን ስለ ዝፀልውኻ so people who have so they want to focus on their goals and the best way to do is to get rid of things that bring you down ስለዚ ሕማቓት ሰባት ሓመይቲ ሰባት ኔጌቲቭ ኣሉታዊ ኤነርጂ ዘምፅኡልካ ብሂወትካ እልይ ኣቢልካ ንዖም ምፅላእ ኣይኮነን እዚ ወይ ከዓ ነፍስኻ ምፍታዊ ነፍስኻ ኣገዳሲ እዩ ሕማቕ ደገፍ ዘይሂበካ ሰብ ደገፍ ናቱ ይትረፍካ ንስኻ ንኸይትዕወት እውን ዝዕንቅፀካ ሰብ ክትርሕቆ ክትክእል ኣለካ ብዘይገድስቲ ዓይነት ሰብ እዩ ስለዚ ካብዚኦም ወፂኻ ዘዕውተካ ሰብን ዘዕውቱኻ መሓዙትን ንምምራፅ ካብ መጠን ንላዕሊ ኣገዳሲ እዩ ዕውታት ሰባት ድማ ፅቡቅ ጌሮም ፈሊጦም ነቶም ግዜ ዘጥፍሎም ዘይርብሕዎም ሰባት ኣልዮም ናብ ዘርብሕዎም ሰባት ናይ ምኻት ባህሪ ኣለዎም እዚ ድማ እዩ ዘዕውቶም ማለት እዩ ቁጥሪ 6 they don't constantly complain ምምራር ክፋል ናይ ሂወት እዩ ቀፃሊ ምምራር ግን ወልፊ ሕማቕ ሕማም እዩ so nobody likes a complainer they're not fun to be around and they make everything seem more difficult than it really
it really is so ዘማርር ሰብ መምራር ኩሉ ግዜ ኣሎ እዩ ኩነታት ናይ ዓድና ድዩ ናይ ሕብረተሰብና ትሪኦ ከለካ ናይ ኣፍሪካ ኩሉ ከም ተማርር ገብረካ እዩ መዓልታዊ ምምራር ግን ሓንቲ ነገር ክትቅይር ኣይትኽእልን ኢኻ ንሂወት ዘሎ ነቲ ፀገም ዘሎ ብብዙሕ ቃላት ጌርካ ስለ ዘማረርካ ዝመፅእ ለውጢ የለን ለውጢ ንክመፅእ መጀመርያ ኣበይ ክጅምር ኣለዎ ኣብዚ ክጅምር ኣለዎ ኣነ ክልወጥ ዘለኒ ኣብ ሕብረተሰብና መብዛሕትኡ ሰብ ኣብ ሶሻል ሚድያ እንታይ ዝብል እዚ ሕብረተሰብ ደንቆሮ ሕብረተሰብ ዘይሓልፈሉ ብላ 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 ከምኡ ምባልካሲ ድሮ ንስኻ ከም ዘይተቀየርካ ንርኢ ኣለና ምክንያቱ ክትፀርፍ ከለካ እንታይ ለውጢ ኢኻ ከተምፅ ንሰብ ተፀሪፍካዮሲ ክፀርፈካ መሊሱ ብዘይ ገድስቲ ዓይነት ፍልጠት ኣለካ እንታይ ዓይነት ልቢ ኣለካ እንተፀሪፍካዮም ክፀርፉካ እዮም ተመሊሱ ስለዚ እንድሕር ለውጢ ክትገብር ኣለካ ደሊኻ ኣለካ መጀመርያ ስኻ ለውጢ ግበር ብኩሉ ኩሉ ድሕሪኡ ሓደ ሰብ ክልተ ሰብ ጥቃኻ ዘለዎ ፅለው ኣብ ሶሻል ሚድያ ከይድካ ከይበልካ ውሑዳት ሰባት ክፀሉ ጀምር ፖዚቲቭ ዝኾነ ስራሕ ጌርካ ካፅለው የስ ይፈልጥ እየ ንሰባት ካብ ብፅቡቅ ክትምዕዶም እንተፀሪፍካዮም እዮም ዝያዳ ክሰምዑካ ዝኽእሉ ብሂል ኣሎ ሶሻል ሚድያ ስለዚ ከምኡ ዲኻ ትመርፅ ዘለካ ወላ እቲ ጥዑይ መንገዲ ኻ ምፍላጥ የድሊ they don't waste time complaining about things they can't change so ዕውታት ሰባት ንክቕይርዎምን ንክልውጥዎምን ዘይክእሉ ነገራት ብዛዕቦም ከማርሩ መዋእሎምን ግዜኦምን ኣይዕርቡን እዮም ስለዚ የስ ከተማርር ትኽእል ኢኻ ክትቅይሮ ዘይትኽእል ተኮይንካ ግን ኣብቲ ክትቅይሮ ትኽእል ነገር ከተተኩር ክትክል ኣለካ they avoid the victim mentality and try to take responsibility for their life and try their best ስለዚ ኣብ ሂወት ኣሎ ንስኻ ክትቅይሮ ትኽእል ኣሎኻ ክትቅይሮ ዘይትኽእል እቲ ክትቅይሮ ትኽእል ኣብኡ ኣተኪርካ እንተሰራሕካዩ ዝበለፀ ንኣብነት ኣብ ዓድና ዘሎ ፖለቲካዊ ኩነታት ኣነ ከም ጆርጆ ብግለይ ክቅይሮ ኣይክእልኒ ሕብረተሰብና ግን ናይ ኣተሓሳስባ ለውጢ ክገብር ኣለዎ ኢለ ስለዝኣምን ንእሽተይ ኣበርክቶ እውን እንተኾነ ኣብዛ ዓውዲ እዚ ክሕግዝ ዝኽእል እዩ ዝበልክዎ ትሕዝቶታት ይቕርብ ኣነ ማለት እዩ ስለዚ ብዓቕመይ ኣበርክቶ ይገብር ኣለኹ ኢለ እየ ዝኣምን ናይ ካልኦት ትፅቢታት ካሊእ እዩ ናተይ ግን እዚያ እያ ተኽእሎ እዚያ ክገብራ ይኽእል እየ ብግዜይን ብኩሉ ገይረ ማለት እዩ so ከምኡ ድማ ኣነ ከምዚ ኮይነ ከም ዝኾና ከም ስለ ዝኾና ከም ዝተበዲልና እናበልካ ኩሉ ግዜ ነፍስኻ ከም ዕሙፅ ጌርካ ምዝራብ ተዓሚፅካ ክትከውን ትኽእል ኢኻ ኢትስ ኦኬይ ግን እዚ ሜንታሊቲ እዚ ኣየርባሓካን እዩ ሓላፍነት ወሲድካ ፀገም ኣለካ ንስኻ ክትቅይሮ ዘለካ ነገራት እውን ኣሎ ኣብኡ ኣተኩር ዝከኣለካ ግበር ሓንቲ ዓባይ ኪላ ፀላም ካብቶም ሌጀንድ ፀሓፍቲ ማያ ኣንጀሎ ትበሃል እንታይ ትብለና ነይራ if you don't like a thing in life if you don't like something in life change it so ዘይትፈትዎ ነገር ተለካ ሓደ ነገር ኣብ ሂወት ክትቅይሮ ተበገስ ቀይሮ ድማ ክትቅይሮ ዘይትኽእል ተኮይንካ ግን ከም ዘሎ ተቐቢልካ ኣብ ጎኑ ክትነብር ፈትን so ኣብ ዓድና ዘሎ ኩነታት ክንቅይሮ ድሌተይ ኣነ ክንቅይሮ ክሳብ ዘይከኣልና ኣብቲ ጉዕዞ ክሳብ ዘለና ግን ኣብ ጎኑ ክንገብሮ ዘለና ንፅባሕ ንጎ ምስ ተቀየርና ከድልየና ዝኽእል ነገራት ክህሉ ስለ ዝኽእል ኣብኣ ኣተኪረ ክሰርሕ ሞር ደስ ይብለኒ እዚኣ ጥቕሲ ድማ ፐርፌክት ልገላፅ ኮይና ረኺበ እያ ናይ መወዳእታ they don't bother gossiping ኣብ ሕሜታን ቤለካ ቴሌካን እውን ኢዶም ግዜ የጥፉን እዮም ክገብሩ ይኽእሉ እዮም ግን ኣመና ግዜ ኣብኡ ኣየጥፉን እዮም ምክንያቱ ሕሜታ ዘምፅኦ ለውጢ የብሉን ንሰብ ኣብ ድሕሪኡ ስለ ዝወጋእካዮ ነፍሱ ክከላኸል ዘይክእል ሰብ ስለ ፀረፍካዮ ዘምፅእ ለውጢ የብሉን ከምኡ ድማ ሰባት ግላዊ ሂወቶም ምዃኑ ፈሊጥና ብዛዕባ ግላዊ ሂወቶምን ንሕና ንዓና ቃልታ ዘይትንክፈና ነገርን ከምዚ ኮይና እናበልካ ምሕማይ ትርጉም የብሉን ዕውታት ሰባት ኣብዚ ግዜ ኣየጥፉን እዮም rather than gossiping about people behind their backs successful person focuses on working towards the goals they have set for themselves ስለዚ ኣክንዲ ከምዚ ኮይና ክትብል ክትሓምድ ሓድር ኣብቲ ዕላማኻ ኣብቲ ንስኻ ክትበፅሖ ዘለካ ኣተኪርካ ምኻድ ዝቐለለን ዝበለፀን ዘዕውተካን ድማ ንሱ እዩ እንታይ ትብለና ማሪያ ካሪ be less curious about people and more curious about ideas ብዛዕባ ሰባት ውሕድ ዝበለ ተገዳስነት ጌርካ ዓበ ተገዳስነት ግን ብዛዕባ ሓሳባት ንግበር ምክንያቱ ካብ ሓሳባት ይልውጥ ዝመፅእ ናይ ሎሚ ቪድዮ ብቕልል ዝበለ ዕውታት ሰባት ዘይገብርዎም ግዜኦም ዘየጥፍሎም ነገራት ንርኢ ኣለና ነዚኦም ተወጊድና ንክንዕወት ዝበለፀ ዕድል ኣለና ንምባል ድማ እዩ ነይሩ ከም ወትሩ ፈቲኹማ ክትኮኑ ተስፋ ይገብር ናብ ሓወኹም ናብ ሓፍትኹም ሼር ግበርዋ ከምኡ ድማ ናትኩም ፊድባክ ናትኩም ርኢቶ ንዓይ ዘተባብዕ ቃላት እውን ኣብ ኮሜንት ሰክሽን ክፅበየኩም እየ እናበልኩ ናይ ሎሚ ኣርእስቲ ኣብዚ ክንውዲና ኣብ ካልእ ኣርእስቲ ኣብ ቀረባ ግዜ ክሳብ ንራኸብ ድሓን ኩኑ ብለኩም ዘሰናዩ ቻው